ኤርትራ 30 ሚታዊት ካብ መሬታ ብኣግራብ ዝተሸፈነ ጉሩብ ተፈጥሮዊ ውህበት ነይርዋ። ኣብ ውሽጢ ኸርሲ ዕሙር ጫካታ ተዓቂቦም ንዘበናት ካብ ናብ እናተንቀሳቐሱ ብሰላም ዝነብሩ ዝነበሩ እንስሳ ዘገዳም ሎሚ ብኣንጻሩ ጫካታት በሪሱ ናብ ትሕቲ 1 ሚታዊት ወሪዱ ጉርምኡ ዝተቐንጠጠ ቀላጥ መሬት ኮይኑ ይርከብ። ቁልጡፍ ምዕባለ ኢንዱስትራዊ ሳውራ ወዲ ሰብ ብዘውርዶ ዘሎ ሓደጋ ብዝተፈላለየ ምኽንያታት ዘጋጥም ዘሎ ዕንወት ዓበይቲ ጫካታት ዓለምና ከምኡ ውን ተፈጥሮዊ ሚዛን ክሊማ ናብ ዘይንቡር ተርእዮም ምምርሑ ከባቢና ናብ ሓውሲ ምድረ በዳ ይቕየር ብምህላው ሃገርና ኣብዚ ዘንጸላሉ ዘሎ ሓደገኛ ክሊማ ከይተሸመት ከላ ፍታሓና ዲና ንድሕነታ ምቅላስ ከዓ ሎሚ እዋኑ እዩ። ጽባሕ ባህሪ ካብ ምቁፅጻርና ወፃኢ ኮይኑ ግዳይ ከይገበረና እንከሎ ኤርትራ ዝተዋሕሰት ሃገር ንወለዶታት ንኽትኸውን ምእንቲ ጽባሕ ሎሚ ክስራሕ ግድን እዩ። መሬት እቲ ቀንዲ ባህርያዊ ሃብቲ ጸጋ ኤርትራ ኮይኑ ልዕሊ 70 ሚታዊት ህዝብና መነባብሩ ኣብ ሕርሻን መጓሰን ዝተመርኮሰ እዩ። ይኹን እምበር ብባህርያዊ ኩነታትን ንጥፈታት ወዲ ሰብ ብዝፈጥሮ ሽግራትን ቀጻሊ ምድካይ መሬት ሳዕቤናቱ ደርቅን ዝረኣየላ ሃገር ኮይና እያ ጸኒሓ። ምቅያር ኩነታት ኣየርን ባህርያዊ ናግራ ብዘይ ኣገባብ እናቆጥቆጥካ ናብ ሕርሻዊ መዓላ ምቕያርን ገለ ጥንቅታት ምድካይ መሬት ኣብ ኣኽርናዮም ነዚ ዕራቁ ተሪፉ ዘሎ መሬትና ናብ ንቡር ንምምላስን ብሓምላይ ንምሽፋንን ከዓ ኣብ ዞባ ማእከል ብውልቀ ሰባት ኮማት ማሕበራት ተምሃሮ መደብ ክረምታዊ ማዕቶትን ዝካየ ዘሎ መደብ ምቅራብ ብቐሊል ዝግመት ንጥፈታት ኣይኮነን። ሓንቲ ስድራ ኣብ ቦታኣ ብተበኩሳ ሓሙሽተ ገረብ ተኺላ እንተተኸናኺና ብድምር ክረአ ከሎ ልዕሊ ውፅኢት እዩ ዘለዎ። ምምሕዳር ዞባ ማእከል ዝባደመ መሬት ናብ ንቡር ንምምላስ ሓምላይ ወፍሪ ብሓምላይ ፃዕሪ ኣብ ትሕቲ ዝብል ቴማ ኣብ ኩሉ ኩርናኣት ናይቲ ዞባ ብብዝሒ ኣግራብ ንምትካል ሓያል ወፍሪ ተተሓሒዝዎ ይርከብ። ምምሕዳር ዞባ ማእከል ተራ ማሕበራት ኣብ መደብ ምግራብ ክብ ንምባል ኣብ ከባቢ እምባደርሆ ኣባላት ሃገራዊ ማሕበር ደቂ ኣንስትዮ ኤርትራ ዞባ ማእከል 3 ሄክታር ሃገራዊ ኮንፌደሬሽን ሰራሕተኛታት ኤርትራ 5 ሄክታር ሃገራዊ ማሕበር መንእሰያትን ተምሃሮን ኤርትራ 3 ሄክታር መሬት ዘልምዕሉ ቦታ ተዋሂብዎም ተሓታትነት ብዘለዎ ኣገባብ ንምግራብ መደብ ስርሖም ይሰላስሉ ኣለዉ። ኣብቲ ዝካየድ መደብ ምግራብ ክኢላ ሕርሻ ዞባ ማእከል ኮይኑ ነቲ ስራሕ ዝመርሕ ዘሎ ኣቶ ሚካኤል ገብረስላሴ ኣብ ዝሃቦ ርእይቶ እዚ መደብ ዝካየድ ዘሎ ብወፍሪ ሓያል ፃዕርን ሓምላይ ወፍሪ ስለ ዝኾነ እዚ ኣግራብ ኣብዚ ንተኽሎ ዘለና ናይ ንህቢ ኮይኑ እቲ መደባት ንኣናህብ ኣብዚ መዓር ከፍርያሉ ሃማደአ ሒዝናያ ዘለና መደባት ከም ሽቶ ባህር ዛፍ፣ ግሬቪልያ፣ ጃካራንዳ፣ ግራዋ፣ በርበረ ጸሊም ሒዝናያ ኣለና እዚ መደብ ምትካል። ኣብቲ ዝካየድ ዘሎ መደብ ምግራብ ዝተሳተፈት ኣደ መንበር ሓማድን ኡዞባ ሰረጃኣ ወይዘሮ ሰሎሜ ገብረስላሴ ፈጺሙ በሪሱ ቀላጥ ኮይኑ ተሪፉ ዘሎ መሬትና ናብ ንቡር ክምለስ ብተስፋን ድሌትን ዘይኮነስ ብውልቀ ይኹን ብጉጅለ ብግብሪ ከተልምዕ ምስ ዝፍተን እዩ። እቲ ምግራብ ልምዓት ናይቲ ሃገር እዩ ማለት እዩ። ከይገረብካ ዝኾነ ልምዓት ክመጽእ ኣይክእልኒ። ስለዚ ዕላማና ልክዕ በቲ መንግስቲ ኤርትራ ዘካየዶ ዘሎ ነፍስኻ ምኽኣል ዝብል ንሕና እውን ሓደ ካብኡ ተበጊስና ብዞባ ደረጃ ነዚ ናይ ምግራብ መደብ ንካይደ ኣለና ማለት እዩ። ንሃገራዊ ኮንፌደሬሽን ሰራሕተኛታት ኤርትራ ብምውካል ኣብ መደብ ምግራብ ካብ ዝተሳተፉ ኣቶ መልኣክ እማሓፅዮን ብወገኑ ሰራሕተኛ ማለት ኩሉ እዩ። ሰራዊት ይኸውን ሰራሕተኛ ይኸውን ሃናፂ ይኸውን ሲፍራይ። ስለዚ እዚ መደብ እዚ ድማስ ብወገነይ ፅቡቅ ኮይኑ ንረኣየኒ ዕውት ክኾነልና ከዓ ተስፋ ገብር። እዚ ገረብ 10 ሳዕ ምድሪ በሪሱ ንብል ደለና ከዓ ሓንቲ ገረብ ምትካል ማለት ብውሕድ 50 ዕዋፍ ኣፅሊልካ ኣለኻ ማለት እዩ። ስለዚ ነቲ ሓመድ እውን ሕዞ እቲ መሬት እውን ኣይ ፍግረ መሬት ኣይብሕጎጉን እታ ገረብ እውን ዓብያ ፍረ ትህብ ፅላል ትኸውን ኢደ ኢድና ከምዚኣ ምግባር እያ። ኣብ መዓልቲ ሲ እዚ ወፊሩ ደሎ ሰብ ሕጅስ ብዙሕ እዩ ሓንቲ ገረብ ሲ ልዕሊ 100 ልዕሊ 200 ገረብ ተተኺለን ኣለዋ። ካብዚአን ተዋሓደ ፍርቂ እንድሕር ፀዲቐን ስንዓመታ ኣፅሊለን ኣለዋ ሰብ ማለት እዩ። ተቐማጦ ምምሕዳር ከባቢ ፀፀራት እውን ኣብቲ ከባቢ ዘሎ ሃጓፋት ብሓምላይ ንምሽፋን ልዕሊ 50,000 ፈልሲ ገረብ ንምትካል ሓያል ተበግሶ ወሲዶም ይሰርሑ ኣለዉ። ዛጊት በቲ ተወሲዱ ዘሎ ተበግሶ ድማ ህዝብን ሰራዊትን ተቐማጦ ማዓስከር ዒታሮ ቀላጥ ኮይኑ ዝፀንሐ ጎቦ ንምግራብ ኣብ ሓያል ስራሕ እዮም ተፀሚዶም ዘለዉ። ኣብ ወንበር ማሕበረኮም ማዓስከር ዒታሮ ኮሎኔል ወልደ ገብርኤል ምስጉን ነዚ ማእቶታዊ ብምውዳብ ሓደ ቀላጥ ቦታታት ብኣግራብ ንምሽፋን ካልእ ድማ መንእሰያት ኣብ ጎድኖም ብምስራሕ ነዚ ቅዱስ ዕላማ ከም ዝስዕቦ ምግባር ምዃኑ እዩ ዝገልጽ። ዕላማ ናይዚ ስራሕ እዚ
ብቐንዱ ትመሓበረኩም ሰለስተ ነገራት እዮም ዘለዎ መንእሰያት ብጥዕና ብስነ ምግባርን ብኣእምሮን ተኸስኪሶም ከም ዝዓብዩ ንምግባር እዚ ስለ ዝኾነ ኣብዝ ሓለፈ ዓመት መንእሰያት ጥራሕ ዘተኮረ ናይ ማእቶት ነይረና ኣብዚ ዓመት እዚ እውን ሰሪዕና ፅኒሕና ምዝ ናይ መኸተ መደብ ከዓኒ እሞ መንእሰያት ጥራሕ ዘይኮኑ እቲ ወላዲ ተወሳኺ ከዓኒ እቶም ሰራዊት ተሳቲፉ ብሰለስቲኡ ጉጅለታት ወይ ከዓ ጥርናፈ ከም ዝሰርሕ ይግበር ኣሎ ዝያዳ ከዓኒ ኣድማዕ ኮይኑ ረኺብናያ ደቅና ይመሃሩሉ ኣለው መንእሰያት ህመፅሉ ኣለው ቅናታዊ ዛላ ከመይ ዝሰርሕ ከመይ እዩ ደቅና ብልክዕ ይመሃሩ ኣለው ኣብዚ ከዓኒ ሓመድን ማይን ንምዕቃብ ንጥቀመሉ ስለ ዘለና ዝያዳ ከዓኒ ሓጊዝና ኣሎ ንሕና ኣብቲ መደብ ምግራብ ዝተሳተፈ ካፕቴን ብስራት ዑባ ሚካኤል ብወገኑ ዕላማ ናይዚ ብቐንዱ ሕድሪ ስዋኣት ንምትግባር እዩ እቲ ዕላማ ንሱ ከዓ ምሕዳር ከባቢ ፀፅራት ምስ ተዋሃበና እቲ መደብ ሓንሳብ ኣይፀንሐን ንሰለስተ ቀነ ዝሓሰብናዮ ኣብ ውሽጢ ሰሙን ብሓፂር መንገዲ ኣተግቢርናዮ ኣለና ማለት እዩ ሰራዊትና ተዋጋኢ ጥራሕ ኣይኮነን ዝያደ ከማን ኣብ ልምዓት ከማን ዘድሃበ እዩ ኣብቲ ተዋጋኢ ክትብሎ ከለካ ተዋጋኢ ኣብቲ ልምዓት ክትብሎ ከለካ ከዓ ካብቲ መስዋእቲ ወይ ከዓ ካብቲ ኮይናት ንዝለዕለ ከዓ ዝያዳ ተወፋይ ምዃኑ ብግብሪ ንርኢ ኣለና ማለት እዩ ኣብቲ ማእቶት ዝተሳትፈት በላይነሽ ስባህቱ ኣግራብና ካብ ግዜ ናብ ግዜ እናተቆርፀ መሬት ዕራቁ ተሪፉ እዩ ዕሩቕ መሬት ጥራይ ሒዝና ትምክንብል ግን ኣብ ርእሲ ካብ ኣግራብ ንረኽቦ ረብሓ ግርማ መሬትና እውን ስለ ዝቕንጠት ክንትክኦ ግዴታና እዩ እዚ ቦታ እዚ ትሪኢ ኣለካ ሕጂ ኣይተገረበን ነይሩ ሕጂ ግን ኣብ ዝለዓለ ትግምት ተገይሩሉ ዘሎ እዚ ኩዒትካ ትመደብ ማይ ከም ድሕዝ ጌርካ ኣበይ ናይ ደረጃ ንምብፃሕ ትገረብ ንዓመታ ፅቡቅ ንርኢ ተስፋ ኣለና ምስለኒ ኣወሃሃዲቲ መደብ መምህር ጎይትኦም ሃይለ ብወገኑ እቲ ብመንግስቲ ዝተሓንፀፀ መደብ ምግራብ ኩሉ ዜጋ ብግብሪ ምስ ዝሳተፎ ዳኣ እምበር ኣማዕዲኻ ብምጥማት ስለዘይስራሕ እጃምና ክነበርክት ኢና ተበጊስና እዚ መደብ ቅድሚ ሓሙሽተ ወርሒ እኳ ጀሚሩ ተነበረ ግን ብዝተፈላለዩ ናይ ቴክኒካዊ ምክንያታት ክሳብ ሕጂ ከይሰጎመ ፀኒሑ ሕጂ ግን ከምዚ ትሪኦ ዘለካ ብግብሪ ስራሕ ይሳለጣሉ ይኸይዳሉ ማለት እዩ ዕላሙ ድማ እዚ መደብ ምግራብ እቲ መንግስቲ ኣብ ምርጋፅ ውሕስነት መግቢ ዝወስዶ ዘሎ ሓያል ፃዕሪ ናቱ መቐፀልታ ኮይኑ ንሕና እቲ ኮም ዝሰረቱ መደብ ምግራብ ኮይኑ ህዝቢ ብማዕዶ ተዓዛባይ ዘይኮነስ ናቱ ኮይኑ ምስ ደቁን ምስ ሰራዊቱ ብሓንሳ ኮይኑ ነቲ መደብ ምግራብ ብሓባር ክነጥፈሉ እዩዕላ ካልእ ኣብ ምግራብ ዓብዪ ኣበርክቶ ዘለዎ መደብ ክረምታዊ ማዕቶት እዩ ተምሃሮ ኣብ ክረምታዊ ስራሕ ብምስታፎም ናይ ስራሕ ልምዲ ምዝማት ትምህርትን ማእቶትን ናይ ምትሕጋዝ ባህሊ ሌላ ምስ ሕብረተሰብን ሃገርን ከምኡ ውን ካልኦት ረብሓታት ኣጥርዮም እዮም ሰፊሕ ቦታታት ክግርቡ ውን በቂዖም ክረምታዊ መደብ ስራሕ ተምሃሮ መንእሰይ ወለዶ ኣብ ምህናፅ ዘለዎ ኣገዳሲ ማሕበራውን ባህላውን ክብርታት በቲ ሓደ መዳይ ተራ መንእሰያት ኣብ ህንፀት ሃገር ንምርግጋፅካ በቲ ካልእ ብምግንዛብ ብመንግስቲ ልዑል በጀት እናተሰላዐሉ ክኸይ ፀኒሑን ኣሎን ዛጊት ተዓሚሙ ናይ ዘሎ ስራሕ ውፅኢት ብመንፅር ዕላማን መንፈስን ናይቲ መደብ ብዝተፈላለየ መለክዕታት ብምግምጋም ንዝያዳ ፅቡጥን ኣድማዕን ውፅኢት ዝደፍእ ስጉምትታት ምውሳድ ኣገዳሲ እዩ ኣብ ዞባ ማእከል ብተምሃሮ ናይ ዝተካየደ መደብ ክረምታዊ ማእቶትን ተዓሚሙ ዘሎ ስራሓትን ኣብ ጨንፈር ሚኒስትሪ ትምህርቲ ሓላፊ መደብ ክረምታዊ ማእቶት ኣቶ ኣብርሃም በርሀ ከብርሕ እንከሎ ኣብዚ ወፍሪ እዚ እቲ ዝበዝሐ ወፋራይ ዝወፈረሉ ወቕቲ ናይዚ ልማዕታዊ መደባት እዩ ካብ 994 ክሳብ 2009 ካብ ዝተካየደ እዚ እቲ ዝሓየለን ዝበዝሐን ሓይሊ ወፍሪ ዝተወፍረሉ ግዜ እዩ ኣብዚ ወፍሪ እዚ ኣብ ፍሉይ ዝገብሮ ነገር ተደኣ ኮይኑ ከምቲ ኣቐድም ኣቢልኩም ኣብ ዝሓለፈ ሰሙን እትገልፆ ነበርኩም ምሕዳር ዞባ ማእከል ዘካይዱ ዘሎ ንጥፈታት ንልምዓት ከም ኣካል ወሲዶ ከዓ ሚኒስትሪ ትምህርቲ ምስ ክረምታዊ መደብ ብምትሓዝ 1370 ዝኾኑ ተምሃሮ ከምኡ ድማ ጎኒ ጎኖም ንዖም ዝኣልዩ መምህራን ኣዋፊሩ ኣብ 11 ነቕጣታት እዚ ስራሓት የካይድ ኣሎ ብመሰረት ናይ ምምሕዳር ዞባ ማእከል ብፍሉይ ተራእዩ ብጠቕላላ ኣብዚ ወፍሪ እዚ ኣብ 53 ነቕጣታት ወፊሮም ኣሎ እዞም ተምሃሮ እዚኣቶም ኣዝዩ ኣድማዕ ዝኾነ ስራሓት ከዓ ይካየድ ኣሎ
ابتي كاب 13 حمله كسا 14 نحاسه 13 استخايد وفرها وصراح لعلي 100 شي حزالات تسرحو لعلي 60 شي حزالات تتكينو لعلي 120 شي غدا بده تقعيتو لعلي 150 شي فلسات تتكلم كله لعلي 700 شي اغراب تخصكيسوم غون غونيتي تكايزلو مدمع كاب حمد الماين ام تصكان ابيات تمرتي متصكان صداعات ملقلع حبري اب ابيات تمرتي متصفاف مزاغبت ابيات تصفز امسون صرحات تخايدوم يوم بمدب كرمتا ومعطو تعملو زوها قلان في كابستو فورو تمحاريك بيت تمرت عد عمرها وتروسو تبو كنري زي قرواتنا كلمعلنا طغمي بزيحو انا يقراب حجي تي نفاسات ولا تي قولا وقول نين تايد بها الكتر يخولها بتعمل تبو كينات رحيبه حجي تي كلو قرب انتاي طغمو كام انتاي يبقاس قلا كلو فليتنا يا حجي كنسار رحقا دلواتنا حجي خازنا لازو كلو علميني لنا ابزي ديت ليت فولت اون كاب كال زموتو كام مرحنا ولا كاب كال زموتو ابزي بزح فقري ليلى تقبر تمارا ادريس سعيد كبيت مرت ابراهيم سلطان بيجيو كابرنا موتو بحيال منفس كبسوتو علامو هاجرنا ناب قتلانم ايار كساب زونه دما بسرحو كم زعقو غليتو وزي عصبيو حجازي عقوت كلي كتسرح كل غص عقوتي هبكا بعبيو خلي مستبوت التلال كمي ازي كم زين تيد مقعد قلما لسي كله تلام ولا بجزا خبت عاد سخ خفت لسي عبز ما تسخ كله تلام ولا مستحب رأسه تسب كله تلال كله تصبال عبت مرت خلا كم يجير كم ت كم زين خص قص قلما لسي حاجة زيبو عبز حلف عصر سلست عمتات كايت سرحين تفتات مقربين معك أب حامد المعين ما بزحت أو أما أكلين لعلوين كتسأل حامد زلو كبابي تات كم زين أبرك كاب كيلة تسترخ بحبري تيرد بحافشو إذا عينت حامد نتخل الزاد ليو بعتات تتمالي إلو تخل المعباي بزوح تساقامات كم زي بولي زحبار يخون نمبر أبت مزنعتي تخايد اللو بخرم طاومد بسرح تمهارو زلمع كوابيتات متن مزدق انترينا بزيكا وحدات نقطات أبت نسترفا تحت السوسامي تاويتيو